ተመስገን። ከመይ ቀኒኹም? ደሓን ዲኻ? ከመይ ቀኒኹም? ንበሩ፣ ንበሩ። ንበሩ፣ ከመይ ቀኒኹም? ንበሩ፣ ንበሩ። ከመይ ቀኒኹም? ኣየ። ከመይ ቀኒኹም? ተመስገን። እንታይ ደኣ ክትርእዩና ዲኹም ጸኒሕኩም? ደድሕሬና መጺኹም? ኣይገርመካ? በይንኹም ጸኒሕኩም? ምብጻሕ እምበር ኣበይ ከይንጸንሕ ኢልካና ኢኻ። ኣንታ ግርማይ ሓወይ፣ ቀዳመ ሰንበትሲ ዕረፍቲ እየን ዝበሃላ እሞ፣ ብኾለል ግን ከይስተማቐርናየን ሓልፋ ኣለዋ በቃ። እዚ ምብጻሕ እባ ግደፍዮ ኢኺ። ብኾለል እግርና ቀጢኑ። ንሕናስ ኣይምብጻሕን ዲና ጸኒሕና። ሽዑ ካብቲ ቀዳመ ሰንበት ከኣ ዕረፍቲ እዩ ተባሂሉ ግዲ ኮይኑስ፣ እተን ኣውቶቡሳት ከኣ ሽዓ እዮም ደውሕድወን። ስቕ እባ በል። ግን ነቲ ባህሊ እኮ እዮም ኣብ ግምት ከእትውዎ ዝግባእ። ዋ፣ መብዛሕትኡ እቲ ሕብረተሰብና ከኣ ሽዑ እንድዩ ዝንቀሳቐስ። መርዓ ዶ፣ ሓዘን ዶ፣ ጥምቀት ዶ፣ ኣይ ሽዑ ዘሎ ኮለል። እዋ፣ እቲ ካሊእ መዓልቲ ደኣ ኣብ ስርሑ እንድዩ ዝውዕል። እወ። ከመይ ኢልኩም? ሰላም። ኣዚዝኩም ዲኹም? እወ፣ ኣዚዝና ኢና መምህር፣ ኣዝዙ ደኣ። ንዓይ ሓንቲ ካፑቺኖን ሓንቲ ፒሳን። ንዓኣ ኸኣ ሓንቲ ሻሂን ሓንቲ ፒሳን። ወይለይ መምህር። እሷ ኢኻ ትእዝዝ ዘላ ንሲስተር፣ ኣቲ ሲስተር? ዋ። እሱ ዳ ዘዘልክኒ ክትወስዲ እስኺ። ግርማይ ሓወይ፣ ናተይ ጠለብ ፈልጦ እዩ ደሓን። ነዊሕ ዓመታት ተቐሚጥና ደኣ እሞ እንታይ ከም ዝደሊ ዶ ጠፊእዎ ኢልካ ኢኻ? ኣነ እኮ ናትኩም እዩ ዝገርመኒ ብእውነት ሓቂ። ከምዞም ፍቑራት በቃ ኣብ እንዳ ላተና ተታሒዝኩም ብኣቡ። ወይለይ፣ ፍቑራት ዶ ኣይኮንናን ሕጂ? ኖ፣ መምህር ብኻልእ ከይትርድኦ። ከምዞም መንእሰያት ማለት እየ። ሓደሽቲ ፍቑራት ኢኻ ፈቖዶ እንዳ ፒሳ ዶ እንዳ ላተርያ ትረኽቦም ኖ? ሓድሽ ፍቕሪ መወዲ እኽሊ እኳ ዝበሃል። ንፍቕርኻ ሓድሽን ኣረጊትን ዶ ኣለዎ እዩ? ዋ፣ ሓድሽ ፍቕሪ ዳ ኣለዎ እዩ። ሓድሽ ፍቕሪ እንተኸረመን ሓደ ኮይኑ። ዎ፣ ንስኹም ገለ ክትዛረቡ ኢኹም። እሞ ሕራይ ኣየናይ እስከ በልጽ? ንሕሙቶ ንሕቶ ምላሳ እንዳይምሕር። ኣበይ ኣበይ ከተራኺቡ? ኣበይ ኣበይ ከተራኺቡ? ሓድሽ ሃልሃል ዝብል ፍቕሪ ደኣ እሞ ኣበይ ክትረኽቦ? ብሩ ተጸኒሑ ደኣ ትማኖ እንዲኻ? ትማኖ እኮ ኢኻ። ኣታ ግደፍ። ስማዕ በል ግርማይ፣ ዝኸረመ ፍቕሪ እባ ደኣ ጽቡቕ። ፍቕሪ እኮ ልክዕ ከም ወይኒ እንዳተዓቖረ ክኸይድ ከሎስ እንዳመቀረ፣ እንዳመቀረ፣ እንዳመቀረ ከኣ ኸይድ። ሲስተር፣ እናሓደረ ዝመርር እምበር እናሓደረ ዝምቅር ፍቕሪ ይርኣና። ዋ። ዋ፣ ብእውነት። ፍቕሪ ደኣ እንታይ እንዳሓደረ ክምቅር ደኣ እንዳሓደረ መርር እምበሪ። ድምቅር ነይሩ ተትኸውን ደኣ እዛ ኩላ ሰብ ሓዳር ደኣ ፋይላ ተተሰኪማ ፈቖዶ ቤት ፍርድን ፈቖዶ እንዳ ጠበቓን ኮለል ትብል ኣላ ኢልካ። ኣታ ግርማይ፣ ኩላ ሰብ ሓዳር ቤት ፍርዲ ከም ትውዕል ጌርካ እባ ይዛረብ። እዋ ተጋንን መቸም። ንዓንዲ መምህር ኩሉ እቲ ብቤት ፍርዲ ዝውዳእ ጥራይ እስኻ ኣይትውሰዶ ኢኻ። ኣብ ውሽጢ ገዛ እውን ዘሎ እኮ ክንደይ ኛኽ፣ ክንደይ ጫቑጫቕ፣ ክንደይ ባቕዳድ፣ ክንደይ ቃዛ፣ ክንደይ መቓዲሾ፣ ክንደይ ዕግርግር፣ ክንደይ ክሳዕ ከም ዘሎ ትፈልጥ ኢኻ እስኺ? እወ። ዓራትካ ሒዝካ ከምዚ ዳርባ ናይ ቡምባ ሪኢኻ ኣለኻ፣ ጸርፊ ምሽንጓብ ከም ዘሎ ትፈልጦ ዲኻ? እንታይ ትስሕቕ? በል ስማዕ፣ ናተይን ናይ ዘርኣይን ፍቕሪ እስከ ኣይኮነት፣ እናሓደረት፣ እናሓደረት እያ ትምቅር። ኣቲ ሲስተር ናትኩም ደኣ እሞ ንርእየና ዘለና፣ በቃ ከምዛ ሓዳሽ ካቻ ካብ ጎኒ ዘይፈልየኪ። ሎሚ እኳ ሰተብራሾ ጥራይ እያ ተሪፋ። ሰተብራሾ ሳበይ ገዲፎም ኢልካዮም ኢኻ። መቸም እቲ ፍቕሪ ጽቡቕ እንድዩ። ጽቡቕ እንድዩ ፍቕሪ፣ ግን ናትኩም ከኣ በዚሑ እዩ። በዚሑ። ግርማይ፣ ፍቕሪ ይብዛሕ ደኣ ግደፎ። ካብዚ ናቶም ጸበል ፍቕሪ ደሞ ነዞም ፍቕሪ ዝወሓዶም፣ ባቕዳድ ዶ ባቕዳድ ትብሎም ዘለኻ ነስ ኣይብሎም። ወይ ተረኺቡ? እዋ ሓቅኻ ከም ትብሎ ዘለኻ እንዲ ፍቕሪ ጽቡቕ እንድዩ። ግን እዚ ምስ ዓበኻ፣ ሰበይትኻ ሒዝካ ኮለል፣ ፈቐዶ ላተርያ ሒዝካ ንሰበይትኻ ኮለል ክትብልሲ፣ እዝስ ሓቂ ዘረባ ሓይሽ ኣይስሕበካን እዩ። ምስ ሰበይትኻ ሲ ኣብታ ገዛኻ ቡንኳ ቀሊኻ ከሽ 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 እናበልካ ምስ ሰበይትኻ ኣብታ ገዛኻ። በቃ። ኣብታ ገዛኻ። ግርማይ፣ እንታይ ኮንካ? ኣብታ ገዛኻ። ምስ ሰበይትኻ ክትዛወር እምበር ጽቡቕ። ሕጂ ሲስተር ኣብዚኣ ህሩግ ኢላትና፣ ደስ ኣይብለካን ኣሎ ማለት ድዩ? ኖ፣ ኖ። ኣነስ እንድዒ ብእውነት ሓቂ ብእውነት ፈጺምካ ከምዚ ኣዝዩ እዩ ደስ ዝብለኒ። እዚኣስ ሓቅኻ ናይ ሲስተር ቁሩብ ደስ ዝብለካ እዩ። ምኽንያቱ መጽእ ከላስ ተሓጒስና እንዲና፣ ግን ናይ መምህር እኳ ብዙሕ ለሚድናዮ ግዲ ኮይና ክቡር ይገበርናን። ደድሕሪኡ ሲስተር ቅልቅል ምስ በለት ግን ከምዚ እዚ ገዛ ተወሊዑ ዘሎ ኮይኑ ተሰሚዑ። በቃ እሞ። ከምዚ ተወሊዑ ዘሎ ኮይኑ ተሰሚዑ። ኩሉ ግዜ ኣብ ገዛ ጥራይ ንሪኣ ግዲ ኮይና ሲ ሽዑ ምስ መጸት ከምዚ ፍሉይ እዩ ወሲዱ። ወሪኻ ግርቤስ ዝዓርከይ፣ 10 ሳዕ ሰብኡት ካብ ንራኸብሲ፣ ሓደ ሓደ ግዜ ሰበይቲ ተሓዊሳቶ ኸኣ መለሳ ኣለዎ። መለሳ ጥራይ? ግን ሓቂ ሓይሽ ሲስተር ኣብ ቅድሜኽን ኣብ ቅድሚ ሰብኣይክን ደኣ ኮይኑ እምበር ማራ ኬፍ ኣለኪ። ከም ተጋልጣ እንስሳ ኣይኮንኩን፣ ናይ ልበይ። ዋው! የቐንየለይ። ብእውነት? ዋ፣ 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 ዋ። Thank you, thank you. እሺ። እሺ። ባርኹልና በሉ። ብሩኽ፣ ብሩኽ፣ ብሩኽ። የቐንየለይ ሲስተር። ስማዕ እንዶ ሃብቶም፣ ብኸመይ ኢኻ ከምዘን ካልኦት ኣንስቲ ኣይኮንክን ኢልካኒ ሕጂ? ማለት ፍሉይነት ኣለኪ። ዋላ ምስ ኣወዳት ክትወሃዲ ትኽእሊ እኮ ኢኺ። እተን ካልኦት ደቂ ኣንስትዮ ኸ? እተን ካልኦት ኣንስቲ ደኣ ገሊአን መዓት እየን። ከም በዓል ሰበይተይ ክትርእየን ከለኻ ግን ሕጂ ሒዝካየን ንከተማ ክትከይድ ኣይትኽእልን ኢኻ። ከዕልላ ኣይክእላ፣ ክዘናግዓ ኣይክእላ፣ ሕክያ ኣይክእላ። እንድሕር ደኣ ሒዝካያ ዘይትወጽእ ኾንካ ደኣ እሞ ከመይ ጌራ ክትፈልጥ ኣንታ ግርማይ? እዋ፣ እዚ ጸገም እዚ እኮ ናታ ኣይኮነን፣ ናትካ እዩ እቲ ጸገም። እዋ፣ ግርም እባ ውሻጠ ኮፍ ኣቢሉ እዚ ጸገም ኣለወን ከኣ። መምህር፣ ኣነ ናይ ሲስተር ዝገርመንስ ፈጺምካ ኣይትልወጥን እያ። ገለ ንእሽተይ ዘላ እኮ እያ ትመስል። ንእሽተይ እንዲ ሕጅስ። ኣንታ ሃፍቶም እንታይ ዶ ማንካ ኣልዒለላ እየ ነዛ ዓለም? ከክንዳኺ ዝኾኑ ቆልዑት ወሊድካስ ንእሽተይ እንዴ? ብንእሽተይ ከለኹ ውልድ ውልድ ኣቢለዮም፣ ሕጂ መሳቱይ ኮይኖም። ከምኡ ዶ ኣይኮነን? እዋይ ደቂ ኣንስትዮ መቸም እዛ ምንኣስ ክፈትዋ ኣብ እውነት። እዚኣ ግናይ ዕድመ ይተምጽኡ፣ ዕድመ ይተምጽኡ። ደቂ ኣንስትዮ ብዕድሜን ዝመጸን ኣይፈትዋን እየን። ኣቦታትና እውን ምስላ ኣሎ። ንሰብኣይ ብእቶቱ፣ ሰበይቲ ብዕድሚኣ ዝመጻ ኣይትፈቱን እያ። ልክዕ፣ ልክዕ። ግን ሓቂ ሓይሽ ሲስተር ስለ ንፈልጠኪ እምበር ዘይፈልጠኪ ሰብ ዝወለድኪ ይመስለኒ እኮ እዩ። ዝወለደስ እንታይ ድያ ትመስል? ኖ፣ ኖ፣ ዝወለዳን ዘይወለዳን ፍልልይ ኣለዎ፣ ኖ። ሕጂ ንስኺ ስለ ንፈልጠኪ እምበር ካብ ወዝኪ ጀሚርካ ኣመሻሽጣኺ፣ ኣለባብሳኺ፣ ኣዘራርባኺ፣ ኮታ ኩሉ ምሳኺ ፈጺምኪ ዝወለድኪ ትመስሊ ኢኺ። ናይ ብልበ። ብእውነት እብለካ ኣለኹ፣ ናይ ብሓቂ ትገርመኒ እኮ እዩ። ኣንታ ሃብቶም፣ ኣብዚሕካ ኣላ ዶ ሓቀይ? ናይ ብሓቂ እየ መምህር። ሲስተረይ ሎማዓንቲ ምስ ጫማኻ ትሓድር ኢኺ። ይሓድርዋ። ግን ስማዕ እንዶ ሃብቶም። ሕጂ እዛ ተሳስየልና ዝጸንሐት ጓልሲ ብምርኣይ ጥራሕ ወሊዳ ድያ ኣይወለደትን ክትፈልጣ ትኽእል ማለት ድዩ? ኣረጋጊጸ ፈልጤ እኳ ተዘይበልኩስ ግምት ግን እኽእል እየ። እዋ፣ እሞ ንስኻ ፍሉይ ክእለት ኣለካ ማለት እኮ እዩ። ኣንቲ ሲስተር፣ እዚ ደኣ እሞ እንታይ ፍሉይ ክእለትን ዘይክእለትን ተደሊኽሉ? እንታይ ደኣ? ዝወለዳስ ግጡማት እየን ንብለኪ ኣለና። ምናልባት ከምዚ ከማኺ ውሑዳት እየን ዘሽካዕኻ ኩሉ ሳዕ ንኣሽቱ ዝመስላ ዘይግጠማ። ዘይተመርዓኺ መሲሎም ክላለየኪ ዝበሉኺ ኣይረኸብ። ዋ! ኣንታ እዚ ከባእሰኒ እዩ። ስምዓ እንዳ ሃብቶም። ገነት ሓኪም ምዃና እባ ኣይትረስዕ። እቲ ዕድመ፣ እቲ ዕድመ ኣነን ንሳን ጥራይ ኢና ንፈልጦ፣ ንሱ ደሓን ይጽናሕ። ሕራይ ዶ? ኣነ ግን ኩሉ ግዜ ንእሽተይ ዘምስላ ዘሎ ገለ ንሳ ንበይና ትፈልጣ መድሃኒት ትወስድ ከይትህሉ። ኣነ ከምኡ ኢለ እየ ዝጥርጥር። ንዓይ ከይትበኒ ደኣ ኣብያ ብሚስጥር ሒዛቶ እምበር። ዋ፣ ዋ፣ ሓቅኻ ኢኻ መምህር። ገለ ከኒናሲ ትወስድ እያ ሲስተር። እዋ፣ እሞ እታ መድሃኒት ዶ ክነግረኩም? ቧዕ! እንጀራ እስኪ ብልዒ። ማርያም ምሳኺ ትኹን። ንዒ በጃኺ ኢልኪ ንገርና። ኣብዚ ዕድመይ ዛዕገፍገፍ ኢለ ዘለኹ፣ እዞም ኩሎም መተዓብይተይ እኮ እስኻ ንእሽቶ ቆልዓ ባምቢኒ ከለኻ ኣብዚ ዕድሜኻ ሽማግለ መሲልካ እዮም ትብልኒ። ኣታ ግርማይ፣ ኣንስቲ እየን ዕድሜአን ዝሓብኣ ትብል ጸናሕካ ደኣ እሞ ናትካ እንዶ ገዲዱ። ኣነ ብእውነት ናይ ብሓቂ እየ ዝብለኩም ዘለኹ። ሓደ ወዲ ኣሎ ሕጂ ብዚ መዋልድተይ፣ ንዑ ከይድኩም ተትርእይዎ ልክዕ ናይ ሃይ ስኩል ተምሃራይ እዩ ዝመስል። ኦይ፣ እሞ ሎማዓንቲ ዓቢ ርእስቲ ኢና ኣልዒልና፣ ጽቡቕ ኣርእስቲ ኣልዒልና ኣለና ማለት እዩ። ሲስተረይ ንኽንደይ ዓመታት ካብ ሰብኣየን ከይተረፈ ዝሓብኦ ምስጢር ሎማዓንቲ ከውጽኤን ማለት እዩ። ዋ፣ ኣዕሩኽ ደየውጽኦ ምስጢር እኮ የለን። በሉ ስምዑ፣ እታ ቀንዲ ፈውሲ እርጋን ቀዳመይቲ፣ ሓደ ዘይምጭናቕ። ሕራይ። ንኸይትጭነቕ ከኣኒ ብዓቕምኻ ምንባር። ከም ዓቕምኻ እምበር ከም ጎረቤትካ ኣይንበርን እዩ። ንስኺ በሊ በጃኺ ኢለኪ፣ እዚ ደኣ ካብ መምህር ንላዕሊ ዶ ክትፈልጥዮ ኮንኪ? እታ ቀንዲ ትብልያ ዘለኺ ደኣ እታ ከኒና ድያ እታ መርፍእ ጥራይ ንገርና። ካልኣይ ከኣ እንታይ ኣሎ መሲልኩም? ሕጉስ ምዃን። ሕጉስ ንኽትከውን ከኣ ቅኑዕ ክትከውን ኣለካ። ቅኑዕ ንኽትከውን ከኣ ኣብ ክንዲ ዝተሰማዓካ ዝተረዳኣካ ክትገብር ኣለካ። ናይ ሳይኮሎጂ ትምህርቲ እንታይ ጌርኪ ሲስተር? ኣንታ ሃፍቶም፣ እሞ ሳይኮሎጂ ኸ ብቐሊሉ ዶ ይፍለጥ እዩ? እታ ቀንድን ሳልሰይትን ፈውሲ እርጋን ክነግረኩም ዶ? ሕራይ። ፍቕሪ እያ። ማንም ሰብ ከፍቅረካን ክፈትወካን ከይተጸበኻ ንኹሉ ብማዕረ ፍቕሪ ትልግስ። ሰብ ዝዘርኦ እንድዩ ዝዓጽድ ዝበሃል ሓቀይ። በቃ ፍቕሪ እንድሕር ደኣ ዘሪእካ ፍቕሪ ከኣ ትዓጽድ። ኣብ ፍቕሪ ከኣኒ ሰላምን ቅሳነትን እዩ ዘሎ። ሽዑኡ እርጋን የለ፣ ዛዕገፍገፍ የለ። ካልእ ከ? ካልእ ከኣ በቃ ቂምን ቅርሕንትን ምውጋድ። ስቕ ኢልካ ዝምትህልላኽ ኣሎ እንዶ? ንዕኡ ትገድፎ። ሓዳግ ትኸውን ነዛ ነብስኻ ክሕሸካ። ቀንዲ ፈውሲ እርጋንን ምስጢር ሕጉስ ህይወትን እዚኤን እየን። ኦይ፣ ንሕናስ ስም ናይታ ከኒና ትነግርና መሲልና እምበር፣ እዚ ማዕዳ እዚ ደኣ እሞ መጽሓፍቲ ገናጺልና ኣንቢብና ንረኽቦ እንዳኣሉ። ኣብ መጽሓፍ ከተንብቦን ኣብ ግብሪ ከተውዕሎን በበይኑ እዩ መምህር። ሲስተር ሓቅኺ ኣለኺ። ኣነ ምሳኺ እሰማማዕ እየ። ግን ተኽኢልካዮ እዩ። ምናልባት ውሑዳት ከምዚ ከማኺ እየን ነዘን ዝበልክየን ዝኽእልወን። በጃኻ ስቕ በል እንዶ በጃኻ ኢለካ ስለ ደይረግበ እኳ ፈልጦ። ዋ፣ ናይ ዝፈለጥካ ድዩ ሞታ ግርማይ? ኣብ ግብሪ ኸኣ ናይ ምውዓል እኮ ኣሎ። ደሓን ሕጂ ጥራይ መቸም ሲስተር ኣስተምህሮኺ ሰሚዕናዮ ኣለና፣ ኣብ ልብና ሕድሮ። ኣሚን። ንሕሳብ ጓለይ፣ ክንደይ ሕሳብ? ዋ። ጓለይ። እርሜሶ፣ እዛ ጓለይ እባ ኣይትበላ። ንስኻ ደኣ ገና ቆልዓ ባምቢኒ ዘለኻሲ እዛ ጓለይ። ኣብዚኣ ኣላ ኣቦ። ኣቦ እባ ኣይትበልዮ። እዚ ትርእዮ ዘለኺ ነብሱ እዩ ኣራብ ኮይኑ እምበር መሰታኺ እዩ። ደሓን እንተኾነ ኸኣ ብሰለስተ ገለ ዓመትሲ ዓብየ ክኸውን። ንስኻትኩም? በሉ ሼር ንግበር። ኣታ መምህር ታይ ሼር ኢልካ ኸ? ዋ፣ እዚ ናተይ ሕሳብ እዩ። ኣና፣ እዚኤን ናተይ ናይ ሲስተር። ደሓን፣ ደሓን ናይ መምህር ጠባይ ዶ ጠፊእካ እዩ? ንዓ ጥራይ ሼር ንግበር። ኖ፣ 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 ገፎ ጥራሕ። ናተይ ናትካን ኣለዋ። መምህር ብቻ ሕማቕ ጠባይ ኣለካ። ዋ። ከምኡ ዘይግበር እሞ እንታይ እሞ? ወይ። ዋ፣ ዘይባህልና? ዋ፣ ስማዕ እንዶ፣ ባህሊ እኮ ኩሉ ጽቡቕ ማለት ኣይኮነን። እ? ባህልና ጽቡቕ እንድዩ። ጽቡቕ ባህሊ ዘለና። እወ። ሓደ ሓደ ኸኣ ዘይጽቡቕ ከነዐርዮ፣ ከነመሓይሾ ዘለና ባህልታት ኣሎ። ብዛዕባ እዚ ደሓን ሓደ መዓልቲ ኣስፋሕ ኣቢልና ከነዕለሉ ኢና። እወ፣ ኣብ ከቢድ ነገራትሲ ከይትህሰ ማለት እዩ። ዋ፣ ዋ። ግርማይ ዓርከይ፣ የቐንየለይ፣ የቐንየለይ።